ሓጎስ ኣፍራሕባ፣ ኣፍራሕባ ጥራይ ኢልካዮ ወዲ ሃገረይ ጭዋ፣ ወዲ ሰራየ ይኹን፣ ወዲ ኣኮለገዛ ይኩን፣ ወዲ ሓማሴን ኩን፣ ኩሉ መሬትና፣ ኩሉ መሬትካ እዩ። ሰብኣይ ኢኻ፣ ኣስተውዒልካሉ ኣለኻ። ሕዞ ጥራይ፣ ኣፍራሕባ ኣይኮነን እዚ ኣፍ ሓሸማ። ወልደ ገባ ዝነበረ፣ ሕጂ እውን ገና፣ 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 ገና ካባይ ሃዲሙ እዩ ዘሎ ብሎ። እቲ ናቱ ሪከርድ ግን ኩሉ መጽእ ኣሎ። ደቂ ኣንስትዮና ይጽረፋ። ኣንጻር ዓማጽሲ ክንጭፍጭፎ ኢና። እዚ ሰራቂ እዚ ለኽባጥ መደናገሪ ናይ ላሲ ዓርኪ ተስፋጽዮን፣ ምስ ተስፋጽዮን ርክብ ዘለዎ ሰብ እዩ። ልኡኽ ናይ ኢሳያስ እዩ። ብልሕ ዝበሉ ወይ ንቕሓት ክደሊ ወይ ሓድነት ክፈጥር ንዝደለየ ኸኣ ናይ ምዕማኽ፣ ናይ ምርዓም ተኽእሎ፣ ምዝንጣል ዘለዎ እዩ። እቲ ሪኮርድ ናቱ ኸኣ ከስምዐኩም እየ። ሰላም ሰላም፣ ሓማ ዓብዱ፣ ከመይ ኣለኻ? መጀመርያ ጥዕናኻ። ካልኣይ ነገር፣ ብጣዕሚ፣ ብጣዕሚ ካብቲ ክትከዶ ዝግብኣካ ትንህር ኣለኻ። ስኢልካ ትርጉም ዘይብሉ ዋዒ። ሕጂ ኣብ ሸልከፍከፍን ኣብ ሰብ ምልካፍን ኣቲኻ። ኣጆኻ ኢና ኢልናካ እምበር፣ ንስኻ ከም ሓደ ወናኒ ናይ ዝኾነ ቃልሲ ኮንካ ኣይትቕረብ። ንዓና ክትጥርጥረና፣ ኣበይ ነይርካ ኢኻ ንዓና ክትጥርጥረና? ኣብ ገዛኻ ስለ ዘይመጻና ተቓለስቲ ኮናን? እንታይ እቲ ገዛኻ እንታይ ዝሓዝካ መሲሉ እኳ እዩ። ምክብባር ጎድለካ ኣሎ። ትብሎ ኣይትፈልጥን ኢኻ፣ ትዛረቦ ኣይትፈልጥን ኢኻ። ብጣዕሚ ሰብ ዝቐይም፣ ሰብ ዘተንክፍ ትዛረብ ኣለኻ። ፍንፉን ምዃንካ፣ ፍንፉን ዲኻ? ሓሸማ። Alright then. And ንሕና እንተኽበርናካ ንእሽተይ ኢኻ፣ ኣጆኻ ተበልናካ፣ ልዕሊ ዓቕምኻ ተመጢጥካ። ኣብ ገዛኻ ዘይመጸ ተቓላሳይ ኣይኮነን፣ ኣብ ጥርጣረ እዩ። በቃ። ዋ፣ ንሕና ግን ኣኽቢርና ኢና ኣጆኻ ኢልናካ። እታ ጉድለት ሰራቒ ግን መዓት ኣለካ። ነቐፌታ ልክዕ ተጸሊእካ ከምቲ ትዛረቦ ብዝሒ። ነቐፌታ ተጸሊእካ ደኣ ኤርትራዊ ዲኻ ከነ ማለቱ? 10,000ስ ኣረጋይ ሓጎስ፣ ኣነ ኸ ንዓኻ ክሓተካ? ሰብ እንዳለኸፍካ መን ከማይ ሓንቲ ዝገበርካዮ ነገር ዘይብልካ ኣብ ሚድያ መጺኻ ስለ ተዛረብካ፣ እቲ ሚድያኻ ቅድሚ ንስኻ ምምጻኻ ቅድሚ 8 ዓመት ኢና፣ ምንቲ ሓድነት፣ 8 ዓመት ምንቲ ጌርና ፍቕሪ፣ ሓንቲ ኣሎ ገበርካ ዝበሃል፣ ዲኻ? ነገራት ጌርና ኢና። ኣይኮነን ስለዚ ኣብዚ ናትካ ኤርትራ ቁም ነገር ይገበርካ። ከም ዘለዎ፣ እቲ ናይ ካልእ ሰብ ቁም ነገር ከም ዘይብሉ፣ ሕጂ ወርሒ ከይገበርካ ክሳብ ክንድዚ ፈራዕራዕ የድልየካ ኣይኮነን። ቁልዕነት የጥቅዓካ ኣሎ። ደሓር ኣብ ፓብሊክ መጺኻ ከይድካ ተዛሪብካ ትቕይሮ ነገር የብልካን። ለባም እንተትኸውን መጺኹም እስኪ ገለ ንበሃሃል ክትብል ትኽእል ኢኻ። ኣብ ጥዕመና ንመጽእ። ኩሉ ህይወት ግዜ ኣለና፣ እንደ ኢለካ፣ ስራሕ ኣለና፣ ቀሪበካ ስድራ እንዴ? ኣለና። ከምኡ እንዳገበርና ኢና ሃዲምካ ጉዳይ ዲኮንካን ኢኻ ነካይድ። ስለዚ ሽመይ ሕጂ ካብቶም ናይ ህግደፍ ንላዕሊ ጸላኢ ኾንካ ኣለኻ። ኣታ ህግደፍ እስኻ ኢኻ ወሪድዎ ህግደፍ። ኣበይ ኢኻ ትፈልጠኒ? ልኡኽ ህግደፍ ኢኻ እስኻ። ኣነ ጥዑይ ሰብ መሲሉኒ። ዋ። ፈረቕ ፈረቕ ተበልካ ፈረቕ ቁም ነገር ፈረቕ እዋ። ትዛረብ መሰለኒ እምበር እሱ እቲ ሕስረትካ። ወደይ። እቲ ፈረቕ ፈረቕ። ገሪሙኒ ሰንቢደ እየ ዘለኹ። ክስንብድ ኣይኮነን ክትሕነቕ ኢኻ። ቁሩብ ልቢ ግበር፣ ደዊልካ እውን ኣዛራበኒ እንድሕር ናይ ብሓቂ ክትርዳእ ደሊኻ ማለት እዩ። ተስቕም ኣለዋ። ዓንጃል፣ እንታይ ዶ መረዳእታ ክትህበኒ? እቲ ሓሳዊ እስኻ ኢኻ። ህግደፍ እስኻ ኢኻ። ህግደፍ እቲ ቃልሲ ህዝቢ ኤርትራ ጸረ ሰላም፣ ጸረ ዓመጽቲ ክንትስእ ከለና ከተዳኽሙና፣ ከተርዕሙና ትቃለሱ ዘለኹም እስኻን ወዲ እስኻን እንዳኣመሰሉ፣ ከም በዓል ኣማኑኤል እያሱ፣ እስኻ ብፍላይ፣ እቲኦም ኳ ሕራይ ውሽጣ ውሽጢ ጉሁድ ሕጂ ተፈሊጦም ኣለዉ። ውሽጣ ውሽጢ ሰብ ብሰብ ዝጻወቱ ነበሩ እዮም። እስኻ ግን ሓደ ረሳሕ ጨምላቕ ኢኻ እስኻ። ኣነ ሰራየ ሓማሴን ከም ትብል ፈልጠካ እየ ንዓኻ ኣነ። ኣብ ሂደይ ክነግረካ። ሓንቲ ሓድነት ኣይትኽእልን ኢኻ። እቲ ሓድነት ኤርትራዊ፣ እስያስ ከማን ዝጥቀመሉ እዩ። ልክዕ፣ ወዲ ሰራየ ልክዕ እዩ። ክፈልዮ ኣይክእልን እዩ። ንወለድና እስላማይ ክስታናይ ወይ ኮሎግዛይ ሰራየ ሓማሴን ጋሽ ባርካ ኢሉ ክፈልዮ ኣይክእልን እዩ ህዝብና። እምበርከስ ኣብኣ እውን ጠጠው ክብል ኣይክእልን እዩ። ስለዚ ሓደ ለኽባጥ ሰራቂ መደናገሪ ምዃንካን እዚ ሰብዚ ንቐፍዎ። ልክዕ ከምዚ ወዲ ሃገረይ ወዲ ሓላል መሬት ዝጭፍጭፎ ዘሎ፣ ኣነ ካባይ ሃዲሙ እንድዩ ዘሎ፣ ሃዲሙ እዩ ዘሎ። ምሳይ ዋላ ሓንቲ ርክብ የብሉን። ምኽንያቱ ብሎክ ኢሉኒ እዩ፣ ኣየስርሖን እዩ። ግን ኣፍሺልናዮ ኢና። ከምዚ ደቂ ኣንስትዮና ዝጸርፈልና ዘሎ፣ ካብ በዓል ሄሉ፣ ካብ በዓል ይርጋለም ዝኣመሰላ ዝጻረፍ ዘሎ ሰብዚ ነቐፌታ ቀርቡሉ። ኣይንገድፎን ኢና ኸኣ። ኣብ ማዕተብና ኣለኻ፣ ኣብ ጎረረና ኣለኻ፣ ማይን ምስታይን ክንሰቲ ከለና ወዲ ሓጎስ ክትጥቀስ ኢኻ። ከተምስል ከኣ ሕጂ ተገምጢልካ ኸኣ ኣብ መወዳእታ ናይ ወዲ ሓጎስ ግን ክትርእይዎ እዮም። ከመይ ክኸውን እዩ ምስ ንብል፣ ኣልማማ ክጸርፈና እዩ። መወዳእታ፣ ተስፋ ምስ ቆረጸ። ተስፋ ጽዮንን ወዲ ሓጎስን ብዓይኒ መርፍእ ርክብ ኣለዎ። ፈሊጦም እዮም ዝጻረፉ። ርእሲ ጠበቕ ተበሎ እዚ ሓሸማ እዚ፣ እቲ ኸኣ፣ እታ ወዲ ሓጎስ ዝብልዎ ሓሸማ ኣሎ፣ ነስላም ድሕግዝ ተበለ፣ ኩሎም ናይ እስያስ እዩ። ስልቲ ናይ እስያስ እዩ ዘለዎ። እስያስ፣ እንታይ እዩ እስያስ? እስያስ እንድሕር ነቒፍካዮ፣ ወይ ድማ ከም ተስግኦ እንድሕር ፈሊጡ ኩሉ ግዜ ወይ የደስክለካ፣ ወይ ይቐትለካ፣ ወይ ይኣስረካ። እዚኦም ከኣ ከምኡ እዮም። ኣለዉ በዓል መብራህቲ ምስግና ደኣ መሰሉ ልኡኽ ናቱ እዮም። ንወዲ ሓጎስ ኣይትዛረቦ። ገንዘብ ብዙሕ ኣለዎ፣ ብዙሕ ሰብ ኣለዎ። ኪድያኽ! ልኡኻት እዚኦም እዮም። ብርብር ኣቢልና ኸኣ ከነውፅኦም ኢና። ገና፣ ገና፣ ገና። እዚኦም ወፂኦም ከዓ ንከምዚኦም እንዳውፃእኻ ስነ ሓሳብ ህግደፍ ዝነበሮም መንእሰያት 40 ሰብ ክመፁ እዮም። ስሞም እኳ ስጋብ 34 እንደመዝገብክዎ ኣለዉ። ዝተረፈ ብኣካል እውን ኣብ ላይፍ ኣትዮም እውን ይቕረ ንህዝቦም ክሓቱ እዮም። ህዝብና እዮም፣ ዝተፀንበሩ እዮም፣ ዝተሸጎሩ እዮም። ስነ ሓሳብ ህግደፍ እምበር ህግደፋውያን ኣይኮኑን። ህግደፋውያን ማለት፣ ህግደፍ ማለት ከዓ እንዳሽኮር እዩ። ህግደፍ እስያስ ዘውፅኦ ቃላት እዩ። ነዚ ኣይንደራበሸሉ ኢና። ክንረብሕ ተኮይንና ምስ ህዝብና ክንረብሕ ኢና። ትራም ምባል ጥራይ። ስለዚ እዚ ለኽባጥ እዚ ክንሕዞ ኢና። ኣጆኹም ጥራይ፣ መዓልቱ ቀሪቡ እዩ። በሎ ወዲ ሃገረይ ሓላል፣ እስኻ ሰራየ ይኹን ኣኮለ ገዛ ይኹን ኩሉ ዓድና ሓወይ ኢኻ። እስኻ ወዲ ማህፀን ኣደ ኢኻ፣ ወዲ ኤርትራ ሓላል ኢኻ። እስኻ በሎ ጥራይ፣ ጨፍጭፎ፣ ዕፍሮ፣ ፅቡቕ ኣለኻ። ጸረ ሰላም፣ ጸረ ዓማፂ ባዕሉ እንዲ ዝሓስር ዘሎ ገና ቆርበትን ሓሳውን እንዳፈኾሱ እዮም ዝሓድሩ። እፈኩስ እዩ ዘሎ፣ እልፍልፍ እዩ ዘሎ፣ እልፍልፍ እልፍልፍ እልፍልፍ። ሕጂ ስለ ዝተገጠመ ከምቲ ትብሎ ዘለኻ እዚ ዒባ እዚ ኣፍራሕባ ብኣፉ ሓራ ሓሸማ ናይ ፌስቡክ ባልቶክ እዩ። ስለ ዝተገጠመ ይዕገርግር ኣሎ። ከይግጠም ኢሉ እዩ ሕጂ ከምስል ኢሉ ወሓለ ተመሲሉ እውን ይቐርብ ኣሎ። ንዘይፈልጠካ እዩ ሕጂ ፈልጠካ እዩ ድብለካ። 10,000 ዶላር ሲ ስለ ዝሓተተኒ ንሱ ስለ ዝኣበኾ ያኸ ነቦይ ከማን ኣይሓቶን ያኸ 10,000 ምሽ 10,000፣ 100 ቅርሺ ንሰብ ክትብሎ ወይ 10 ቅርሺ ክትብሎ ከመይ ትስከፍ? በቲ ክቡር ኣውራጃና ባዕልና ኢና ንፈልጦ። ኤርትራውያን ኢና። ሕጂ እውን ኣታ ሓሸማ መዓልትኻ ተጸበ፣ ኣይንገድፈካን ኢና። ኸ ኣለዉ ሰዓብትኻ ኮራኹርካ ከም በዓል እስኻ፣ ከም በዓል ኣማኒኤል፣ ከም በዓል ወዲ ባሻይ፣ የናስ ማስቲካ ዝኣመሰሉ ኩላ፣ በዓል መን ኢኻ ትብሎ እዚ ምስግና መብራህቱ፣ መልኣከ ሓጎስ፣ በዓል መሓመድ ወዲ ሸኽ፣ ኢብራሂም ባሮለ ዝኣመሰሉ ኩላትካ ኮፍ ከነብረካ እኮ ኢና። ድሕሪኡ ባዕልኻ ክትስሕቦ ኢኻ። መዓልትኻ ተጸበ ጥራይ። መዓልትኻ ደቂስናልኩም ዘለና ከይንመስለኩም ግዜና እዩ። ማንእሰይ ሓወይ ከዓ ኣብቲ ንሕና ንኣምኖ ከዓ ካኦት እዩ። ስነ ሓሳብ ቀይሩኻ ትራም ኣሜሪካ ምባል ጥራይ ክንረአ ኢና። ህዝቢ ምስ መንግስትኻ ምስ ህዝብኻ ምርባሕ ጥራይ ሎሚ። ውልቃዊ ረብሓ ዝበሃል የለን። ረብሓ ናትና ቻይናን ዓረብን ከልብን ሓደ እሳቶም እዮም ረብሓና ደወልዑና ደሎ። እንታይ እቲና ሃገረ ሰባ ከተማ ከተማ ጌርና፣ ጎባ ጎልጎላ መብራህቲ እቲና፣ ድኻ ዝጸግበላ፣ ዝዓረቐ ዝኽደነላ ሰላም ደይ ንነብር። ነታ ሓጻር እዋን ብሰላም ብፍቕሪ ምንባር ጥራይ እቲ ናትና። ስለዚ ካብ ጃብሃ ጀሚርካ፣ ካብ ገድሊ ስጋብ ሕጂ ጀሚርካ ኣብ ባርነት ዝነብር ዘሎ ህዝቢ ቀሊል መሲልኩም ንስኹም ተላገጹ። ፋሕ ብትን ተእትውዎ ዘለኹም ይመሲልኩም። ግን ብዓይኒ መርፍእ ኢና ንሕዘኩም ዘለና። ቀሊል ነገር ኣይኮነን። ኣጆና ወዲ ሃገረይ፣ ሕዞ ጥራይ። ቀጽል ጥራይ፣ ቀጽል እየ ክብለካ ትደሊ። ብዝያዳ ኸኣ ኣስማትና ክንላለ ኣድበለኒ ኢኻ ሓይቢ። ቴንክ ዩ። ብፈጣሪ ምሕረት ኣውርደልና፣ ስደትና ይሕጽረልና፣ ማንእስያትና ኸኣ ምንቃሕ። ማንእሰይ ኣብ ማንእሰይ፣ ኣብ ኣደ፣ ኣብ ኣቦ፣ ኣብ ሕልና ዘለዎ ክንኣምን ጥራይ። ነዞም ከምዚኦም ዝኣመሰሉ ሰባት ንወዲ ሓጎስ ብፍላይ እሱ ድዩ ዝከራኸር ዘሎ ሕጂ፣ ነዚ ተቃውምዎ። ምቅዋም ማለት ሕተትዎ፣ ገለ ነቐፌታ ኣቕርብሉ። የጸግዐኩም ሓንቲ ግዜ ኣልማማ ኣብ መወዳእታ ርእይዎ ኢኹም። ሕጂ ኣብ መወዳእታ ኣልማማ ክጸርፈ እዩ። ክብረት ኣይፍተወልኩምን እዩ ንስኹም ኢሉ ኣልማማ ክጻረፍ እዩ። ተስፋ ምስ ቆረጸ ቆሪጹ እንዲ ዘሎ ስለ ዝተገጠመ እዩ ከዓ ዝልፍልፍ ዘሎ። ኣጆና ደቂ ሃገረይ።